ቢንያም ግርማይ ኣብ ናይ ነጥቢ ቀጠልያ ማልያ ብ87 ነጥቢ ካልኣይ ኮይኑ ናብ 5ይ መድረኽ ውድድር ከብል እዩ። ቢንያም ካብ ቀዳማይ ብ5 ነጥቢ ድሒሩ ካብ ሳልሳይ ድማ ብ7 ተቐዲሙ ኣብ ካልኣይ ደረጃ ይርከብ። ሎሚ 8 ሓምለ 2025 ኣብ ዝተኻየደ መበል 4ይ መድረኽ ዙር ፈረንሳ ኤርትራዊ ተቀዳዳሚ ቢንያም ግርማይ ምስ ዳሕሮት ኮይኑ ውድድሩ ዛዚሙ። ተቀዳደምቲ ኣብዚ መድረኽ 174.2 ኪሎ ሜትር ንውሓት ዝሽፍን ውድድር እዮም ኣካይዶም። ቢንያም ግርማይ ኣብቲ ብቀዳም ዝጀመረ ቀዳማይ መድረኽ ዙር ፈረንሳ ካልኣይ ብምውፃእ ድሙቕ ዓወት ምምዝጋቡ ይዝከር። ናብ ካልኣይ መድረኹን ጻዕዳ ማልያ ወኒኑ ከም ዝኣተወ ይፍለጥ። ኣብ መበል ካልኣይ መድረኽ 107 ዝወፀ ቢንያም ግርማይ ኣብ ነጥቢ ብ54 ካልኣይ ተሰሪዑ ናብ ሳልሳይ መድረኽ ከም ዝኣተወ ይዝከር። ቢንያም ግርማይ ኣብ ነጥቢ ብ77 ነጥቢ ብጆናታን ሚላን በብኣተ ነጥቢ ተቐዲሙ ካልኣይ ደረጃ ሒዙ ናብ ራብዓይ መድረኽ ከም ዘበሉን ይፍለጥ። ራብዓይ መድረኽ 174.2 ኪሎ ሜትር ዝሸፈነት ኮይኖም ብነጥቢ ድማ ብ87 ነጥቢ ቢንያም ግርማይ ካልኣይ ተሰሪዑ ናብ 5ይ መድረኽ ከብል እዩ። 5ይ መድረኽ ዕለት 9 ወርሒ 7 2025 ዝካየድ ኮይኑ 191 ኪሎ ሜትር ክሽፍን እዩ። ጽቡቕ ድል ነቲ ሓበን ኣፍሪቃ ዝኾነ ቢንያም ግርማይ